ሰላማት፣ ከመይ ትኾኑ? ናይ ሎማዓንቲ መደበይ ብዝበለጸ ንደቂ ተባዕትዮ ኣሕዋተይ እዩ። ከምቲ ኣብ ርእሲ ዝረኣኹምዎ፣ ሓደ ወዲ ተባዕታይ ንፍቕሪ ወይ እውን ንሓዳር ተመንይዋ ዝቀራረባ ዘሎ ጓል ከመይ ገይሩ እዩ ከምቲ እሱ ዝስምዖ ዘሎ ናይ ፍቕሪ ድሌት ከም ዘለዋ ወይ እውን እሳ ናይ ፍቕሪ ድሌት ይስምዓ ከም ዘሎ ክትፈልጥ ትኽእል እዩ ዝብል ርእስና። መብዛሕትኡ ግዜ ደቂ ተባዕትዮ ናይ ደቂ ኣንስትዮ ጸባይ ክፈልዩ ወይ ብቐሊሉ ክፈልጡ ብጣዕሚ ከም ዝሽገሩ ይዛረቡ እዮም። ይኹን ደኣ እምበር፣ ከምዚ ደቂ ተባዕትዮ ኣሕዋተይ ትሓስብዎ ከቢድ ኣይኮነን። ብዝኾነ፣ ሓንቲ ጓል ንዓኻ ዘለዋ ናይ ፍቕሪ ድሌት በዞም ዝስዕቡ መንገድታት ክትፈልጥ ትኽእል ኢኻ። ንሎማዓንቲ ናይ መጀመርታ ደረጃ ኣቐሚጠዮ ዘለኹ፣ ሓንቲ ጓል ናይ ፍቕሪ ድሌት ንዓኻ ከም ዘለዋ ክትፈልጠሎም እትኽእል መንገድታት፣ ኣብ ቅድሜኻ ጽብቕቲ፣ ምንም ዘይወጻ ምዃና ክተረጋግጽ ትሙክር ማለት እዩ። ንኣብነት፣ ብሓደ ተራኺብኩም ኣብ ትዘናግዕሉ ወይ እውን ኣብ ትጫወትሉ ሰዓት፣ ጸጉራ ምዕራይ፣ ክዳና ምዕራይ፣ ኣብ ከንፈራ ዝተቐብአቶ ምዕራይ ወይ እውን ገጻ ምዕራይ፣ ምንኽኻእ ተብዝሕ እያ። እዚ ዘመላኽተካ፣ ክትሪኣ ከለኻ ምንም ከም ዘይጎድላ ክተረጋግጸልካ ስለ ትደሊ እዩ። እዚ ካብ ምንታይ ዝተልዓለ እዩ? ንዓኻ ዘለዋ ናይ ፍቕሪ ድሌት የመላኽት ማለት እዩ። ንምንታይ? ክዳና ይኹን ጨጉራ ይኹን ወይ ናይ ገጻ ሜክኣፕ፣ ኣብ ከንፈራ ዝተቐብአቶ ሊፕስቲክ፣ ብዙሕ ተገዳስነት ሃልይዋ ትነኻኽኦ ወይ ተዕርዮ፣ ንዓኻ ብቕዕቲ ምዃና ብተዘዋዋሪ ትነግረካ ኣላ ማለት እዩ። እቲ ኣብ ቀጻሊ ደረጃ ኣቐሚጠዮ ዘለኹ ክትፈልጠሎም እትኽእል ሓደ ነጥቢ፣ ብሓደ ክትኮኑ ከለኹም ኣካላዊ ዝኾነ ምንኽኻእ ትፈቱ። ብዙሕ ግዜ ደቂ ሰባት ንዝፈትውዎ ሰብ ምንኽኻእ ይፈትዉ እዮም። ስለዚ ንፍቕሪ እትደልየካ ጓል ንኣብነት ብተደጋጋሚ ኢድካ እንድሕር ነኻኺኣትካ፣ እዚ ጽቡቕ ምልክት ይኾነካ ኣሎ ማለት እዩ። ኣነኻኽኣ ኸዓ ብጸወታ ማእከል ወይ ዝኾነ ነገር ክትዕሪ ኣምሲላ፣ ንኣብነት ክዳንካ ወይ ጸጉርኻ እውን ክኾን ይኽእል እዩ። እንድሕር ትነኻኽአካ፣ ኣካላዊ ምንኽኻእ ትገብር እንተኾይና፣ ብዚ መንገዲ እዚ እውን ክትፈልጥ ትኽእል ኢኻ ንዓኻ ድሌት ከም ዘለዋ ማለት እዩ። ኣብ ቀጻሊ ኣቐሚጠዮ ዘለኹ፣ እስኻ ኣብ ዘለኻሉ ከባቢ ክትኮን ከላ ደንበርበር ናይ ምባል ምልክት ትርእየላ ማለት እዩ። ብጣዕሚ እውን እያ ትደናገጽ። ከመይ ኢላ ትኸይድ፣ ናበይ ትኸድ እውን ዘይክትፈልጦ ትኽእል እያ ማለት እዩ። ብደንቢ ጌርካ እንተሪኢኻያ፣ ትገብሮም ነገራት መብዛሕትኦም ምስ ቀልባ ኮይና ኣይትገብሮምን ወይ ኣይተከናውኖምን ማለት እዩ። ብደንቢ ክትሪኣ ኣለካ፣ ብደንቢ ክትከታተላ ኣለካ። ትኸዶ ኣካያይዳ እንኳ እንተሪኢኻዮ፣ ፍልይ ዝበለ እዩ ዝኸውን። ከምዚ ብኻሊእ መንገዲ ክትከድ ሓሲባስ ተጋግያ ብኻሊእ መንገዲ ትኸድ ማለት እዩ። ከምኡ ዝዓይነቱ ምልክታት ትርእየላ ማለት እዩ። ኣብ ቀጻሊ ኣቕሚጠዮ ዘለኹ፣ ምሳኻ ተሕልፎ ግዜ ብጣዕሚ የሐጉሳ። ንራኸብ ክትብላ ከለኻ እውን ካብ ትኸዶ ቦታ ወይ ካብ ትሰርሖ ስራሕ ኩሉ ገዲፋ ትረኽበካ ማለት እዩ። እዚ ምግባራ ጽቡቕ እንኳ እንተዘይኮነ፣ ግን ጓል እንተፍቂራ ምንም ነገር ክትሰርሕ ኣይትኽእልን። ከም ዘይትኽእል ብዙሕ ሰብ ይፈልጥ እዩ። ግን በዚ ኣጋጣሚ ደቂ ተባዕትዮ ኣሕዋተይ፣ እዚ ናይ ደቂ ኣንስትዮ ጠባይ ባህርያት ዘይትፈልጥዎ እንተኾይንኩም፣ ጓል ኣንስተይቲ ንዝኾነ ወዲ ተባዕታይ ናይ ፍቕሪ ድሌት እንድሕር ሃልይዋ ወይ እውን እንተፍቂራ፣ ምንም ዓይነት ነገር ክትሰርሕ ኣይትኽእልን። ሓሳባታ ኩሉ ብምሉኡ ብዝበሃል ደረጃ ናብቲ ወዲ ተባዕታይ እዩ ዝሰሓብ ማለት እዩ። ምንም ነገር ክትሰርሕ ኣይትኽእልን። እሱ ብቻ እዩ ዝቆጻጸራ ማለት እዩ። ስለዚ ብዛዕባኻ ሓሳባታ ኩሉ ብዛዕባኻ ስለ ዝኸውን፣ ክትድውለላ ወይ እውን ሜሴጅ ክትጽሕፈላ ከለኻ ቶሎ እያ መልሲ ትህበካ። ቶሎ እያ እውን ክትድውል ከለኻ ኣልዒላ ተዛርበካ ማለት እዩ። ስለዚ በተለይ እዛ ሕዚ ዝገለጽክዋ ዓይነት ኣካይዳ ብቐሊሉ ንዓኻ ዘለዋ ናይ ፍቕሪ ድሌት ክትፈልጠላ ትኽእል መንገዲ ሓንቲ እዚኣ እያ፣ ቀላል መንገዲ ማለት እዩ። ኣብ ቀጻሊ ኣቐሚጠዮ ዘለኹ ኣብ ማሕበራዊ ሚድያ ብዙሕ ግዜ ክተዕልሉ ትሓተካ ማለት እዩ። በቃ ብማሕበራዊ ሚድያ ምስ ካሊእ ከይተዕልል ወይ ከይትራኸብ ብዝመስል ዓይነት ትርጉም ብተደጋጋሚ መልእኽቲ ተቐምጠልካ ማለት እዩ። ክቡራት ኣሕዋተይ፣ ናብቲ ቀጻሊ ነጥቢ ቅድሚ ምእታውና፣ ሰብስክራይብ ዘይገበርኩም ኣሕዋተይ ሰብስክራይብ ግበሩ። ንዓይ እስኹም ሰብስክራይብ ብምግባርኩም ዓብዪ ሓገዝ እዩ። ንዓኹም ከዓ ቀጻሊ ዝልጥፎ መደብ ቶሎ ኢሉ ክበጽሐኩም ይገብር ማለት እዩ። ድጋፍኩም ሓገዝኩም ኣይፈለየኒ፣ ክቡራት ኣሕዋተይ። እምበኣርከስ ቀጺሉ እንሪኦ ዘየስሕቕ ዝኾነ ዓይነት ቀልዲ እንተኾነ እኳ፣ እስኻ እንድሕር ቀሊድካ ብትቕልዶ ቀልዲ ክምስ ክትብል ትሪኣ ማለት እዩ። የስሕቕ ኣየስሕቕ ብዘየገድስ፣ ምንም በል ምንም፣ ደስ ኢኻ ትብለኒ፣ ይፈትወካ እየ ዝብል ዓይነት ትርጉም ይህበካ ማለት እዩ። ስለዚ ኣተኪርካ ተኸታተላ። ከምዚኦም ዓይነት ጸባያት ወይ እውን ባህርያት ክተርኢ ከላ ማለት እዩ። ቀጻሊ ምሳኻ ክትኮን ከላ ኣይትጨናነቐን። ንኣብነት ኮፍ ኣበሃህላኣ እንተሪኢኻዮ ቅልል ዝበለ እዩ። ክትዛረብ ከላ እውን ሓሳባ ብደንቢ እያ ትገልጽ። እዚ ዘርእየካ ምሳኻ ክትኮን ከላ ነጻነት ከም ዝስምዓ እዩ፣ ወይ እውን ኣነ ምሳኻ ክኸውን ከለኹ ነጻነት እዩ ዝስምዐኒ ዝብል ዓይነት ትርጉም ኣለዎ ማለት እዩ። ኣብ ቀጻሊ ኣቐሚጠዮ ዘለኹ ብጸወታ ወይ ብዘረባ ማእኸል ምቕላድ ተብዝሕ እያ። መብዛሕትኡ ወዲ ሰብ፣ ወዲ ተባዕታይ ይኹን ጓል ኣንስተይቲ ብዘየገድስ፣ ንዝፈትዮ፣ ንዘፍቅሮ ሰብ ኣብ ጸወታ ማእኸል ቀልዲ የብዝሕ እዩ፣ ወይ እውን ብቲ ሰብ ይቕልድ፣ ወይ እውን ብኣዘራርብኡ ይቕልድ። ብዙሕ ዓይነት ምስ ቀልዲ ዝተተሓዙ ነገራት፣ ባህርያት ወይ ጠባያት የርኢ እዩ ማለት እዩ። ስለዚ ከምዚኦም ዓይነት ነገራት ክትርእዩ ከለኹም ደቂ ተባዕትዮ ኣሕዋተይ፣ ብደንቢ ጌርኩም ተኸታተልዎ ማለት እዩ። ናይ መጨረሻ፣ ጓል ንዓኻ ናይ ፍቕሪ ድሌት ከም ዘለዋ ትፈልጠሉ መንገዲ፣ ዝነገርካያ ነገር ብምሉኡ ኣይትርስዕን። ሙሉእ ልባ ሓሳባን ዝበልካያ ምንም ነገር ናይ ምርሳዕ ኣጋጣሚ ወይ ናይ ምርሳዕ ፐርሰንቱ ጸቢብ እዩ ማለት እዩ። ኩለን ደቂ ኣንስትዮ መብዛሕትአን ብዝበሃል ደረጃ፣ ዋላ ክተረጋግጹ ትኽእሉ ኢኹም ደቂ ተባዕትዮ ኣሕዋተይ፣ ደቂ ኣንስትዮ ንዝፈትይኦ ንዘፍቅርኦ ናይ ፍቕሪ ድሌት ንዘለወን ወዲ ተባዕታይ ዝነግረን ነገር ናይ ምርሳዕ ተኽእሎአን ጸቢብ እዩ፣ ብጣዕሚ ጸቢብ እዩ ማለት እዩ። ምንም ዓይነት ነገር ዝነገርካያ ነገር ኣይትርስዕን ማለት እዩ። ስለዚ ክቡር ሓወይ፣ ጓል ናይ ፍቕሪ ድሌት ኣለዋ ድዩ የብላን? ብዚኦም ሎማዓንቲ ዝረኣናዮም ቀንዲ ቀንዲ ነጥብታት ተኸታቲልካ ክትፈልጥ ትኽእል ኢኻ ማለት እዩ። ብደንቢ ጌርካ ክትከታተል ኣለካ። ከምቲ ዓንተዎ ኣብቲ ማእኸል ርእስታት ከልዕሎ ዝሞከርኩ፣ ደቂ ኣንስትዮ ንምፍላጥ ብጣዕሚ ከቢድ እዩ ተባሂሉ ኩላህና ከምቲ ንፈልጦ ይውረ እዩ። ግን ከምቲ ትሓስብዎ ደቂ ተባዕትዮ ኣሕዋተይ ኣይኮነን፣ ቀሊል እዩ። ስለዚ ሎማዓንቲ ካብ ዘልዓልናዮ ነጥብታት ሓደ ሓዲኦም ብምክትታል ክትፈልጡ ትኽእሉ ኢኹም ማለት እዩ። እምበኣርከስ ክቡራት ተኸታተልተይ፣ በዚ ዘቕረብኩልኩም ብሉጽ ዝኾነ ሓሳብ እትልወጥሉ ትምህርቲ ከም ዝረኸብኩም ተስፋ ይገብር። ክትሓቱኒ ትደልይዎ ሕቶ ወይ ከዓ ክሰርሓልኩም ትደልይዎ መደብ እንድሕር ኣሎ ኮይኑ ኣብ ኢንስታግራም DM ክትገብሩለይ ክትሓቱኒ ትኽእሉ ኢኹም። ወይ ከዓ ኣብ ኮሜንት ሴክሽን ዝተኸፈተ ስለ ዝኾነ፣ ስለ ዘይተዓፀወ ኣብ ኮሜንት ሴክሽን ክተቐምጡለይ ትኽእሉ ኢኹም። ኣስተያየት፣ ሓሳብ፣ ድጋፍ እንተሃልይኩም እውን ኣብ ኮሜንት ሴክሽን ክተቐምጡለይ ትኽእሉ ኢኹም። ምንም ዓይነት ነገር ንምስራሕ ወይ እውን ምንም ዓይነት ኣስተያየት ንምቕባል ድልውቲ እየ። ክቡራት ኣሕዋተይ፣ ሰብስክራይብ እናገበርኩም ውፁ፣ ላይክ፣ ሼር ግበሩለይ። የቐንየለይ፣ ብጣዕሚ እየ ዘመስግን። ባይ ባይ።